ሰላም አምላኽ ንዓኻትኩም ይኹን ብሽም ጎይታናን መድሓኒናን ኢየሱስ ክርስቶስ ካብ መበል 115 መዝሙር ከንብቤ ንኣና ኣይኮነን ወ እግዚኣብሔር ንኣና ኣይኮነን ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና ኣምላኽናስ ኣብ ሰማያት ኣሎ ዝደለዮ ኩሉ ይገብር እዩ ጣዖታቶም ኢድ ሰብ ዝገበሮም ብሩርን ወርቅን እዩ ኣፍ ኣለዎም ኣይዛረቡን ኣዒንቲ ኣለዎም ኣይሪኡን እዝኒ ኣለዎም ኣይሰምዑን ኣፍንጫ ኣለዎም ኣየጭንውን ኢድ ኣለዎም ኣየደህስሱን እግሪ ኣለዎም ኣይከዱን ብጎረሮኦም ድማ ገለ እኳ ኣየድምፁን እዞም ዝገብርዎምን ኣብኦም ዝውከሉን ኩሎም ከምኣቶም ክኾኑ እዮም ኣታ እስራኤል ኣብ እግዚኣብሔር ተወከል ንሱ ረድኤቶምን ዋልትኦምን እዩ ኣቶም ቤት ኣሮን ኣብ እግዚኣብሔር ተወከሉ ንሱ ረድኤቶምን ዋልትኦምን እዩ ኣቶም ንእግዚኣብሔር እትፈርህዎ ኣብ እግዚኣብሔር ተወከሉ ንሱ ረድኤቶምን ዋልትኦምን እዩ እግዚኣብሔር ዘከረና ንሱ ክባረኽ ንቤት እስራኤል ክባርኻ ንቤት ኣሮን ክባርኻ እዩ ነቶም ንእግዚኣብሔር ዝፈርሁ ንኣሽቱን ዓበይትን ክባርኾም እዩ ንኣኹም ንውሉድኩምን እግዚአብሔር የብዝሕኩም በቲ ሰማይን ምድርን ዝገበረ እግዚአብሔር እተባረኽኩም ኢኹም ሰማያት ሲ ናይ እግዚአብሔር ሰማያት እዮም ምድሪ ግና ንደቂ ሰብ ሃቦም ምውታትን ናብ ስቕ ምባል ዝወረዱ ኩሎምን ንእግዚአብሔር ኣይመስግንዎን እዮም ንሕና ግና ካብ ሕጂ ክሳዕ ዘለዓለም ንእግዚአብሔር ከነመስግኖ ኢና ሃሌሉያ እግዚአብሔር አምላክ ክብርን ምስጋናን ንዓኻ ይኹን አሜን ኣቱም ንእግዚአብሔር እትፈርህዎ ኣብ እግዚአብሔር ተወከሉ ንሱ ረድኤትናን ዋልታናን እዩ ሃሌሉያ እግዚአብሔር ስምካ ይባረኽ ነናሻዕ ነንመዓልቲ ባርኸና ሃሌሉያ ተባረኹ ኢየሱስ ክርስቶስ ጎይታ እዩ አሜን እግዚአብሔር አምላክ ካብ ኩሉ ክፉእ ዘበለ ሰውረና ኣብ ህይወትናን ኣብ መነባብሮናን ኣብ ሰላምናን ኣብ ደቅናን ዝኾነ ይኹን ዝግበር ናይ ኣጋንንታዊ ስራሕ ውዲት ብሽም ጎይታናን መድሓኒናን ኢየሱስ ክርስቶስ ዝፈረሰ ይኹን አሜን ወአምላክ ርድአና